ኣብዘለኹም ሞ ሰላም ኣምላኽ ንዓኹም ይኹን። ሎም መዓልቲ ከዓ ከመይ ጌርና ናይ መብልዒት ኣውላና ከም ነፀብቆ ኣብ ግዜ ኣውደ ኣመት ድዩ ከምኡ እውን ሰብ ክንዕድም ከለና ከመይ ከም ነማዕርጉን ከም ነፀብቆን ከርእኩም እየ ማለት እዩ። መጀመርያ ብዘይገድስ እንታይ ዓይነት ጣውላ ኣለና? መስትያት ድዩ ቤትሮ ወይ ዕንጨይቲ ድዩ? ብዘይገድስ ንዕኡ ኣፅሪና ከዓኒ መሸፈኒ ክንገብረሉ ኢና። ሕጂ ቅንያቱ ኣውደ ኣመት ስለ ዝኾነ ክሪስማስ ስለ ዝኾነ ከምዚ ምስ ክሪስማስ ምስ ልደት ተተሓሓዘ ነገር ኣብ ድኳናት ብጣዕሚ ሕሱር ኣሎ። ኣነ እዚ ሕጂ ካብኡ የ ገዚአ እዩ። ኖርማሊ እዚ ንንእሽተይ ጣውላ ወይ ከዓኒ ከምዚ ንጎኒ ጌርካ ትገብሮ እዩ። ኣነ ሕጂ ንቁመት እዩ ክገብሮ፣ ኣብ ማእኸል ጥራሕ እዩ ክገብሮ። ሕጂ ስለ ዝሓፅረኒ ክልተ ጌረ እምበረይ እዚ ልክ ከምዚ ጌርካ ኢኻ ትገብሮ፣ እንተ ብዕንጨይቲ ጣውላ ድዩ እንተ ኣብ ቤትሮ ጣውላ ማለት እዩ። ኣነ ግን ሕጂ ልክዕ ከምታ ዝመፀታ ተዓፂፋ ዘላ ከምኡ ከዓኒ ንቁመት ማለት እዩ ክልተ ገዚአ ንቁመት ክገብሮ እየ። ብዙሕ ኣነ ጨርቂ ምሽፋን ጣውላ ኣይፈቱን እየ። ኣብኡ ከሎ ግን ከምዚ ብማእኸል ዝሓልፍ ገለ ጌርና ጥራሕ ክነፀብቆ ንኽእል ኢና። እዚ ብጣዕሚ ሕሱር ይሓ ሓደ ኤሮ የ ገዚአ እዩ። ኣብ እንዳ ሓደ ኤሮ ድኳናት ብጣዕሚ ሕሱር ንረኽቦ ኢና። ከምኡ እውን ኣብ በዓል ዲኤም ኣብ ሙለር ንረኽቦ ኢና። ሕጂ ኣብ ሮዝማን ንረኽቦ ኢና። ምክንያቱ ሕጂ ድኳናት ተዓፂኡ ስለ ዘሎ ኣብኡታት ግን ክፉት ስለ ዝኾነ ንረኽቦ ኢና። እዚ ከዓኒ ኣብ ትሕቲ ቢያቲ ዝግበር ማለት እዩ። ሓደ ነቲ ቢያቲ ድምፂ ከይገብር ክንጎቶ ከለና እንደገና ነቲ ሰብ ከይንርብሽ ማለት እዩ። ከምኡ እውን ነቲ ቢያቲ ማዕርግ ስለ ዝቦ ማለት እዩ። ኣነ እዚ ሕጂ ካብ ኣማዞን እየ ገዚአ እዮ። ንሽዱሽተ ከዓኒ ብ14 ኤሮ ገዚአ እዮ ማለት እዩ። ስለዚ ከምዚ ጌርና ጣውላና ክነፅብቅ ንክእል ኢና። ኣብ ማእኸል ሕጂ ከምዚ ቤትሮ ነገር እንድሕር ኣለና ፅቡቅ እዩ። እንድሕር ዘይብልና ግን ኣብኡ ከሎ እውን ዶክር ክንገብሮ ንክእል ኢና። ሓሳባት ጥራሕ ክበኩም ኢለ እየ ማለት እዩ። ሕጂ ከምዚ ዓይነት ቢያቲ ከዓኒ ሲልቨር ነገር ብዙሕ ግዜ ኣነ ሕጂ ሲልቨራዊ ነገር እየ ዝፈቱ። እዚ ከዓኒ ብጣዕሚ ሕሱር የረኪበዮ። ኣነ ብዙሕ ግዜ ኣብ ክቡር ኣይኣምንን እየ። ሕሱር ክነፀብቆ ንክእል ኢና። እዚ ዶኮሬሽን ገለ ከዓኒ ክቡር ተዘይኮይኑ ፅቡቅ እዩ። ምክንያቱ ኣብ ግዜ ኣብ ድላይና ክንቀይሮ ምእንታን ሕሱር ተኮይኑ ክንቀይሮ ንክእል ኢና። ክቡር ዝገዛእናዮ ነገር ግን ክንቀይሮ ስለ ዘይንክእል፣ ስለዚ ከምዚ ዶኮሬሽናት ዝቀያየር ሕብሪ ስለ ንገብር ብሕልፊ ንሕና ደቂ ኣንስትዮ ናብ ሕሱር ተኸድና ከዓኒ ፅቡቅ እዩ። ሕጂ ኣነ እዚአን ኣብ ናኑ ናና ዝበሃል ድኳን ማለት እዩ ኣብ ጀርመን ኣብኡ የ ገዚአ እዮ። ክገርመኩም ከክልተ ኤሮ የ ገዚአ እየ ንሓደ ማለት እዩ። ሕጂ ቢያቲ ክገብረ ሲልቨር ቢያቲ እየ ተጠቂመ ዘለኹ። እዚ እቲ ዋና ምግቢ ንበልዓሉ ቢያቲ እዩ። ድሓር ኣብ ላዕሊ ከዓኒ ንዴዘርት ወይ ንሰላጣ ንገብረሉ ከዓ ንእሽተይ ክንገብር ኢና ተደሊና ከዓኒ ብልዕልኡ ከዓኒ ካብኡ ዝንእስተለና ከዓኒ ወይ ከዓ ከምዚ ጉድጉድ ዝበለ ዕሙቕ ዝበለ ከዓ ንሰላጣ ወይ ንሱፕ ዝኸውን ከዓኒ ከዓ ንገብረሉ። ኣነ ግን ሕጂ ከምኡ ኣይገብረሉኒ ዘናኣሽቱ ጥራሕ ንዴዘርት ማለት እዩ። ከምዚ ኬክ ቶርታ ንበልዓሉ ወላ ንእሽተይ ሰላጣ እውን ክንበልዓሉ ንክእል ኢና። ጥራሕ ከመይ ከም ንገብሮ ከመይ ጌርና ጣውላና ከም ነፀብቆ ከርእኩም ኢለ እየ። ጣውላ ክፅብቅ ኣለዎ። ምክንያቱ እንታይ እዩ? ብዘይገድስ እንታይ ዓይነት ምግቢ ሰሪሕና ነዳልው ኣለና፣ ግን እቲ ጣውላ ክትሪኦ ከለካ ፀሪዩ ማዕሪጉ እቲ ሸውሃትካ ከዓኒ ይኽፈት፣ ኣጋይሽካ ከዓ ደስ ኢልዎም መፂኦም ከዓኒ ይምገቡ። ወላ ንዓና እውን እንተኾነ ከምዚ ጌርና ተተመገብና ከዓ ፅቡቅ እዩ። ሕጂ ናይ ክሪስማስ ዶኮሬት ትገብሮ ስለ ዘለኹ ከመይ ገይረ ከም ስራሕ ክወን እዚአን ባዕለየ ሰሪሐየን ከርእኩም እየ። ኖርማል እዩ። ሶፍት ፃዕዳ ሶፍት ማለት እዩ። ዝትርር ዝበለ ሶፍት ኣሎ። ፃዕዳ ተጠቂመ ኣለኹ። ድላይና ሕብሪ ክንጥቀም ንክእል ኢና። ኣነ ሕብሪ ብዙሕ ምብዛሕ ምሕዋስ ኣይፈቱን እየ። ሕጂ እዚአን ናይ ክሪስማስ ዶኮሬሽን እየን። ንክሪስማስ ከዓኒ ዶኮሬት ትገብሮ ስለ ዘለኹ እዘን ከዓኒ ሓንቲ ኤሮ ገዚአ እየን ማለት እዩ። ሕጂ ኣብ ሶፍት ከኣስረን ከለኹ ፅቡቅ መፅናለይ ማለት እዩ። ንእሽተይ ክንገብር ንክእል ኢና፣ ዓብ ክንገብር ንክእል ኢና፣ ንዕአን እውን ክንፈላለየ ንክእል ኢና። ግን ዕብይ ክብላ ከለዋ ዓይኒ ስለ ድስሕባ ደስ ስለ ዝብለካ ማለት እዩ ንዕአን ብዓበይን ክጥቀም። ሕጂ እዛ ሶፍት ከዓኒ ከም መንዲል ማለት እዩ። ናብ ሰለስተ ኣንጎሎ ዓፂፈያ ኣለኹ። ድሓድ ንታሕቲ ኣንቆልቁል ኣቢልና ከምዚ ከዓኒ ብሓደ ኢድና ንላዕሊ ጌርና እቲ የማናይ ኢድና ከዓኒ ፅሙቅ ኣቢሉ ንታሕቲ የውርዶ። እንታይ እዩ ኣብዚ ሕጂ ቅርፂ ይሕዛ ኣሎ፣ ፅቡቅ ቅርፂ ማለት እዩ።
ብዙሕ ዓይነት ናይ ሶፍትታት ተዓፃፅፋ ኣሎ ኣብ ጣውላ ክንምገብ ከለና ካልእ መዓልቲ እውን ንሱ ኸርእየኩም እየ ንሎ መዓልቲ ግን ተኣነ ዝገበርክዋ ቀልል ዝበለት እዚኣ እያ ሕጂ ዝኾነ ከምዚ ንእሽተይ ነገር ክትገብር ከለካ ኣብ ጣውላ ብጣዕሚ እዩ ዝስሕብ ከምዚ ዓብ ነገር እዩ ዝመስል ማለትሲ ከምዚ ንዓይንኻ ፅቡቅ ክትሪኦ ከለካ ኣብቲ ጣውላ ኮፍ ኢልካ ተመገብ ኮፍ ኢልካ የዕልል ይመፀካ ማለት እዩ ተዘይ ኮይኑ ግን እቲ ወላ ፅቡቅ ዓይነት ምግቢ ሰሪሕና ብዙሕ ዓይነት ደስ ትብል ግን እቲ ጣውላ እንድሕር እርንብን ውግንን ንዓይኒ ድስሕብ ተዘይኮይኑ ወላ ትሸውሃትካ እውን ኣይክፈትን እዩ ስለዚ ዋና እቲ ምስጢር ጣውላ እዩ ዝበሃል ከማኒ ከምዚ ብዛዕባ ናይ ጣውላ ዶኮሬሽን ክትምሃር ከልካ ኣብ ሆቴል ማነጅመንት መጀመርያ በቃ ወዲ ሰብ እቲ ዝረኣይ ነገር እዩ ዝርኢ ቅድሚ ምክንያቱ እቲ ሸውሃት ንሱ እዩ ዝኸፍቶን ዝዓፅዎን ሕጂ ንዓኣ ከዓኒ ነዛ ፊዮሪ ኣብ ሶፍቲ ገይረ ከዓኒ ከምዚ ሪባን ማለት እዩ እዚ ናይ ጊፍት መእሰሪ ካልእ ሕብሪ ዘይኮነ ፃዕዳ ገይረ ከዓኒ ፅቡቅ ገይረ ንእሽተይ ኣሲረየ ኣለኹ ማለት እዩ ሕጂ እዚኣ ከም ዶኮሬሽን እያ ድሓርቲ ጋሻ ከዓኒ ኮፍ የብላ ማለት እዩ ካልእ ሶፍቲ ከዓኒ ንቕርብ ሕጂ ፅቡቅ ልክ ዓፍቲ ጣውላና ክኸውን ኣለዎ ርሕቕ ዝበለ ክኸውን የብሉን ማንካን ፋርኬታ ካራ ክንገብር ኢና ሕጂ ኩሉ ግዜ ፋርኬታ ብፀጋም ኢድ ዝኸውን ካራን ማንካን ከዓኒ ብየማን ኢድና እዩ ዝኸውን ማለት እዩ ምክንያቱ ፋርኬታ ሒዝና ስጋ ክንቀርፅ ተኮይና ብየማናይ ጌርና ቆሪፅና ቀያይርና ከዓ ሽዑት ፋርኬታ ናብ የማን ኣምፂና ንዲና ንበልዖ እንደገና ከምዚ ሩዝ ነገር ሱፕ ነገር መረቕ ነገር ተለና ከዓኒ ብየማን ስለዝኾነ እታ ማንካን ካራን ኩሉ ግዜ ስርዓተን ንየማን ኮና እታ ፋርኬታ ከዓኒ ንፀጋም ትኸውን ማለት እዩ ዘይተስተኻኸለ ነገር እንድሕር ኣሎ ቸክ ጌርና ርኢና ከዓኒ ነስተኻኽሎ ናህና ሕጂ ናይ ኣርባዕተ እዩ ኣርባዕተና ኢና ንምገበሉ ሎም ዓመት እኳ ጋሻ የለን ንበይንና ኢና ግን ንካልእ ግዜ ከምዚ ጌርና ክንገብሩ ንኽእልና ሕጂ ሽምዓ ከዓኒ ገይረ ኣለኹ ነዋሕቲ ሽምዓ እየ ተጠቂመ ኣብዚ ሰለስተ ዓይነት ዲዛይን ይኸርእኩም ክሪስማስ ስለዝኾነ ሕጂ ከምዚ ነዊሕ ሽምዓ ጌርና ከዓኒ ብዙሕ ቀይሕ ፊዮሪ ክገብር ኣይደለኹን ፃዕዳን ቀይሕን ጥራሕ ገይረ ኣለኹ ፊዮሪ ከም ድላይና ከዓኒ ቀይሕ ጥራሕ ፃዕዳ ጥራሕ ክንገብሮ ንኽእል ኢና ምክንያቱ ብዙሕ ሰብ ክሪስማስ ቀይሕን ፃዕዳን ሕብሪ ኢሉ እዩ ዝሓስቦ ካበይ ከም ዝመፀ ኣነ እውንቲ ምስጢር ኣይፈልጦን ሕጂ ንኣሽቱ ከዓኒ እዚአን ጠሊበዱ ዝመስላ ከዓኒ ምዝ ናይ ክሪስማስ ዝኸዳ ኮፍኮፍ ኣቢለ ኣለና ኣለኹ ቁርብተይ ናይ ክሪስማስ ነገር ክመስል እንደገና ዘን ብልጭልጭ ዝብላ ዕምቂ ነገር ከዓኒ ከምዚ በረድ ነገር ክመስል ኢለ ከዓ ስቂለ ብልጭልጭ ስለዝኮነ ዓይነ ስለዝስሕብ ፌ ኣቢለ ኣለኹ ከምኡ ከዓኒ ኩባያ ማለት እዩ ብኬሪ ናይ ጁስን ናይ ማይን ገይረ ኣለኹ ኩሉ ግዜ ከዓ ጁስ ብኬሪ ናይ ጁስ ናይ ማይ ከዓኒ ክልተ ነንበይኑ ተኾነ ፅቡቅ እዩ ጋሻ ክህልወና ከሎ ኩሉ ግዜ ከዓ ንየማን ማለት እዩ ብየማን ኣልዒልና ክንሰቲ ብየማን ከዓኒ ገይረዮ ኣለኹ ማለት እዩ ሕጂ ብዘይ ሽምዓ ጣውላ ኣይትውዳእን እንድያ ሽምዓና ወሊዕና ከዓኒ ከምዚኣ ሲምፕል ቅልል ዝበለት ናይ ክሪስማስ ክንገብር ንኽእል ኢና እቲ ብያቲ ብዘየገድስ ክልተ ዓይነት ብያት ንሕላለና ንእሽተይን ዓብን ከምዚ ጌርና ከዓኒ እዚ ትሕቲ ናይ ብያቲ መቐመፂ ኣብ ዝኾነ ድኳን ክንረኽቡ ንኽእል ኢና ኣብ እንዳሓደ ኦይሮ ድኳን ኣሎ ኣነ ከምዚ ብዙሕ ዓይነት ሕብሪ ዘለኒ ማለት ስለዝቀያይሮ ስለዚ ሕሱር እዩ ኣብ እንዳሓደ ኦይሮ ከይድና እውን ክንገዝኦ ንኽእል ኢና ንረኽቦ ኢና ንካል መዓልቲ ጋሻ ክመፀና ከሎ ዕድሚ ክህልወና ከሎ ማለት እዩ እዚኣ ትመስል እታ ናይ ክሪስማስ ኢለ ዝሓሰብኩዋ ብቀይሕ ዘለዎ ማለት እዩ እቲ ሶፍት እውን ቀይሕ ክንገብሮ ንኽእል ኢና እንድሕር ደሊና ጥራሕ እቲ ኣሰራርሓ ወይቲ ዶኮሬሽን ከመይ ከም ዝመስል ብቐሊሉ ጣውላና ከም ነፀብኦ ከርእኩም ኢለ የ እቲ ሕብሪ ትምርጫ ካብ ሰብ ናብ ሰብ ስለዝፈላለዩ ማለት እዩ ብጣዕሚ ደስ ዝብል ሮማንቲክ ቅልል ዝበለ ፍኹስ ዝበለ ዶኮሬሽን ከዓኒ ከምዚኣ መሲላ ኣላ ማለት እዩ እዚ ብያቲ ካብ ኣማዞን ገዚአ ዮ እቲ ዓብ ግን ካብ ናኑና ናትታሕቲ ዘሎ ካብ ናኑና ና ገዚአ ዮ ብጣዕሚ ዲስካውንት ወሪዱ ኣጋጣሚ ክገዛእ ሓሰብኩን ግን ምስ ረኸብክዎ
ከዓኒ ዲስካውንት ገይሩ ዋይ ኖት ኢላ ኣገዚ እዮ ማለት እዩ ፎኪስዩ እዚ ፊዮሪ ኣጋጣሚ ፍሬሽ ፊዮሪ እዩ ሕጂ እታ ካልአይቲ ዲዛይን ከዓኒ ኣብኣ ከሉ ኸ ቀያይረን ማለት እዩ ከምዚ ናይ ክሪስማስ ዝገዛእኽዎ ብልጭልጭ ኣሎ እሱ ከዓኒ ኣብ ናይ ፊዮሪ ባዞ መቐመጢ የእቲ ከዓ እተን ሽምዓ ቀይረየን ኣለኹ እተን ሽምዓ ከዓ ናይ ክሪስማስ ሽምዓየን ከምዚ ብልጭልጭ ዘለዎን ማለት እዩ ንዕአን ቀይረ ከዓኒ ወይ ከምቲ ወይ ከምቲ ክንመርፅ ንኽእል ኢና ሕጂ ኣነ እቲ ዘሎ ኣማራፂ ከርእኩም ኢለ የ ማለት እዩ ሕጂ ኣየንቲ ምመረፅኩም እታ ፊዮሪ ፍሬሽ ዘላታ ዶ ወይስ እዚኣ ሓሳብኩም ከዓኒ ንገሩኒ እታ ሳልሰይቲ ከዓ ዝሓሰብኳ ቅልል ዝበለት ከዓኒ እታ ፊዮሪ እታ ዶኮሬሽን ኣልጊሰያ ማለት እዩ እታ ናይ ክሪስማስ ፃዕዳ ፊዮሪ ከምዚ ክሬም ፃዕዳ ፊዮሪ ከዓኒ ኣርቲፊሻል እዩ እዚ እሱ ከዓኒ ኮፍ ኣቢለሉ እዚ ከዓኒ ከም ሳልሳይ ምርጫ ንክሪስማስ ማለት እዩ ስለዚ ካብዘን ሰለስቲኤን ካብታ ቀያሕን ፃዕዳን ፍሬሽ ፊዮሪ ንምስ ነዋሕቲ ሽምዓዶ ይሕሻ ወይ ከዓኒ ተን ናይ ክሪስማስ ዶኮሬሽን ዘለዎን ወርቃውን ብሩራውን ምስተን ሽምዓ ማለት እዩ ወይ ከዓኒ እዛ ፊዮሪ እዚኣ ዶ ትፅብቕ ንልደት ማለት እዩ ናትኩም ምርጫ ከዓ እስኪ ፀሓፉለይኢኹም ሕጂ ካልእ ከዓኒ ኣብ ኖርማል ግዜ ንጥቀመሉ ወይ ንዓና ወይ ንጋሻ ማለት እዩ ከምዚ ዓይነት ብያቲ ኣለኒ ኣርባዕተ ኣንጎሎ እዚ ብያቲ ካብ ኣማዞኒ ግዜ እዮ ብጣዕሚ ፅቡቅ ብያቲ ሰለስተ ኤን ማለት እዩ ሰለስተ ሓባ ዓባይ እዚኣ ንእሽተይ ከዓኒ ናይ ኬክ ናይ ዴዘርት ማለት እዩ እታ ጉድጉድ ዝበለት ከዓኒ ንሰላጣ ንመረቕ ማለት እዩ ንሱፕ ወይ ከዓኒ ከምዚ ንፓስታ ከዓኒ ክንበልዓልና ንኽእል ኢና እዚ ሕጂ ንኖርማል ግዜ ንገብሮ ማለት እዩ ከምዚ ገይረ ከዓኒ እዚ ዶኩሬት ገይረየ ኣለኹ ነተን ብያት ጥራሐይ ቀይረየን ከም ዘለዋ የን ደልዋ ማለት እዩ ሕጂ እዚ እቲ ከቢብ ብያት እተዘይደሊና ከምዚ ኣርባዕተ ኣንጎሎ ብያት ንድሕር ኣለና ከዓኒ ከምዚ ጌርና እውን ዶኩሬት ክንገብሮ ንኽእል ኢና ናይ ግድን ኣይኮነን ከቢብ ብያቲ ማለት እዩ ዘለና ዓይነት ብያቲ ጌርና ንዓና ደስ ከም ዝብለና ጌርና እውን ዶኮሬት ክንገብሮ ንኽእል ኢና እዚ ከዓ ብጣዕሚ ሲምፕል ዝኾነ ቅልል ዝበለ ማለት እዩ እዘን ብያቲ ክፅብቃ መዓትን ከምኡ እውን ብኬሪ ኣለዎን ናይ ካፕችኖ ምስ መቐመጢኡ ምስ ጣስኡ ማለት እዩ ኣብ ኣማዞን ዳርጋ 79 ኦይሮ 80 ኦይሮ ገዚአየን ብጣዕሚ ድልድል እዩ ፅቡቅ ኳሊቲ ዘለዎ እዩ ናይ 6ዱሽተ ሰብ ማለት እዩ ኣሎ ሰት እዩ ዝመፅእ እዚ ከዓኒ ኣብ ኖርማል ግዜ ኣውደ ዓመት ዘይኮነ ንዓና ማለት እዩ ናይ ሮማንቲክ ድራር ምስ ደቅና ምስ ኣንስትና ሰብኡትና ወይ ከዓኒ ፈተውትና እንድሕር ዓዲምና ከዓ ከምዚ ጌርና ብሲምፕል እውን ክንዶኮሬት ክንገብሮ ንኽእል ኢና ኩሉ እቲ ኩባያ እውን ቀይረዮ ኣለኹ ማለት እዩ ጁስ ወይ ከዓኒ ከምዚ ኣልኮል ዘይብሉ ኮክቴላት ኣሎ ኣልኮል ስለ ዘይንሰቲ ማለት እዩ ንሕና ከምኡ ጌርና ወይ ከዓ ማይ ወይ ጁስ ንገብረሉ ከዓ ከምዚ ኩባያ ኣዳልየ ኣለኹ ማለት እዩ እታ ንእሽተይ ንማይ ክንጥቀመላ ንኽእል ኢና እታ ነዋሕ ከዓ ከምኡ ንኮክቴል ወይ ከዓ ንጁስ ማለት እዩ እዚኣ ከዓኒ ሲምፕል ኩሉ ግዜ ዝጥቀማ ኣነ ሓሳስ ሮዛ ምስ ፃዕዳ ምስ ሓሙክሽቲ ሕብሪ ስለ ዝኸይድ ማለት እዩ እዚኣ ንኖርማል ግዜ ኣብ ፋሚሊና ከምዚ ኢና ንምገብ እንደገና ጋሻ እንድሕር መፂና ከዓኒ ከምዚ ጌርና ነፀብቆ ማለት እዩ ስለዚ እዚኣ ትመስል ዶኮሬሽን ናይ ጣውላ ኣመጋግባና ከመይ ጌርና ከም ነፀብቆ ማለት እዩ ፈቲኹምዎ ክትኮኑ ተስፋ ገብር ኣብ ቀፃሊ ብተመሳሳሊ ስጋዕ ንረኸብ ከዓኒ ሰላም ኣምላኽ ምሳኹም ይኹን ተባርኹም